فقرخا فلو فقرخا فلو فقرخا فزنا زي بالكا فلو سرحكا فلو سرحكا فلو سرحكا أسرار حاخا فلو فقرخا فلو فقرخا فلو فقرخا فزنا زي بالكا فلو سرحكا فلو سرحكا فلو سرحكا أسرار حاخا يسوس قويتا كبرنا نملا اسكا حالة نقدر تنقلكم ملكلكم لحد لهم أمريكا بهم يفرقكم نعمل أبسط ألبوم تاريخاس أنا بزول لكم قلة قلة تقولش جيب بهم يفرقكم نعمل السئلة تزيهلوني كان زحج زول كاميرا تزيهل ولا حدا تزيهلوني ملكلكم مفرقكم ها؟ لا تزيهلوا مسكات تزيهلوا كاميرا تزيهلوا ولا حدا تزيهلوا ولا حدا تزيهلوا بغامي مرقعهم دحان ناب آدم دي من لسمو بقى ناب آدم من المنس آدم مرقعس يفلت نيرو ها؟ ويبرع دي ويجعور دلو سنوت دلالة ويكأيح دي تسلم بغامي يفلت أيتفضلني ما تفلت أيتفضلني ها ويبسلي هاتفوتو ويبمسياني هاتفوتو قد كامبر أيتفلتني من مهندس أيتفلتني عبدالله قال كنت دوكمنتاري تدعي ما بشاكا زنو بسرعة سؤالهم مسار أيوم سربرايز زخون سرطان يسرقوا مهند أيفوتوني من مخانم أيفوتوني يسوس قويدا من مهان كختلف زي أمستيات كده. آمين. نايسر مستيات دما. زين لكم زلوا نايجسنا مستيات. نقول تسيلو سبب يزيد. أستوى شلون أتاجروا ملالو مستيات. لا يريك مستيات يهم تعال مستيات نتشل. نعم بنهرك نسبة يدل. حاجة نمنتاي. مستيات كيرا إيد مسألة نافذة أجازة حكي ولا حد سبيل لك تاو. بدأتني. دري بروفيسي ميت خاميت نسيت لمنتا انتهت مسألة كنزلها ريها حكمت حكيلو حجي أنا أمنتاي كنت أتهرلو أنا ماني انتهي كهجبر على بكرسوس لأن ما نتك كتفل تريها أزياء مسيح يسوس قويدا أنت حارس مسيح تديرينا ومن مخانا ما يمسكنا حجي كلمة صح لنا قال أنا بيت كريستيان ويلما مسح قدس كان نبب كلنا كم لما لا يكون كلمة زلنا وزابير كل جيزي عبيتناتون ويلما نحن من مخانا إزرائيل يسوس كريستوس قويدا تفوتيهم يسوس كريستوس حد جيزي حتيتهم لذلك مزامور تسايرو سبات مودسب من يبو يوم حتيتهم أم عرف أسر في الشيء ونجل ما توصل لحد اليوم إرمياس اليوم لحد خاتني اليوم يوحنس متى اليوم لحد نسخهم كم سبورة بيتروس نسخة كريستوس وديه أملا إيه زبير مسكن شعو سمون ودينا إزاي تأبسم يدور أبويبر دنسكا أجل سكها مسبورة كاتيفو شعو نبيتروس نسخة بيتروس ريهم نقولها بزرع أنا يوم مثلا ما نمنتنا عند فلتنا نمت كلمي بيتروس ما نمنتو أي فلتني شو لكن تايو الصغر بيتروس زابير مسكين ما نمنتو نجيبه مالك حتى نقولها بزرع أنا يوم مثلا قولها نيكال نسبتها ما يكون بزرعك نيكال نسبتها بمتى نسيركم حواتي نقولها أصل زين الرقاية نقولها له مين يعني كاسكا هذا معك تمرك قولها زعبها نسوي نكر كان زعبها يزنك أمتى تنزلها زعبها يزنك يسوس قويتا حتى نقويتا نتقمتلو من قد حالن تايو كلامنا زابير مسكين كم مسكين تقوينو دما جزاء سنايك إنما حتى كم نندم أنت خينمت
سمت سلازقنا وين ما خلينا نفس لازلنا زي كونسي إزي مستيات ناتي مستيات ما كبرنا الله يسوع بيتا لازم لبينا نصوم عم أنتي فالي هو أنتي كبرنا الله لازم قال أملاك مستياتنا هذا بلوي ما بس لو ما عندي كابرومي هذا قال ما هرينا لو ما عندي لما زاغيه بقالو من مهنا كرينا يسوع بيتا أمين رحمته كبرنا أملاك هذا بلوي بعد سبزة بقوا تقصي معرف شدش بيبه انتهي لا تجمر اما ارسي انتهي كنبل إنا تقام انت عزسي أو حاتيات دول نصنع يا فنان نحن خاب حاتيات زمتنا كمي إلنا حدي أو كنبر ويش بكريستوس يسوس تتأمقنا زبلنا كلنا بموتو خمت تتأمقنا له أي تفوتون يخم بأرسي كمت كريستوس بخبر أبو كموتا زتنسئ كم قدر ما نحن بحبس هيوتنا نتخلي ملابس نامو بتمكن مسؤول تقبلنا يسوع قويتان هذا لوي بعكس نايزي مصحف زي صحافي أو رسل بأتصحف أنت الأرقينايا كابزن ما يحدش كلام صحفات البحالة دهري جبرها وارد تصحيف هذا نيرومي مصحف بقول بعلم تمسكينا كمتصحف أنت تمسكينا قد من 4 زيئة وسالسيته ولا بعيدة تكون سقبا صوت صحفت قد صبوا غيره أبز غيره ما نمتى أبز غيره ما تدائما سب وانجير مستقبله نابوي تامس متى بالانسو حلو تدا أخوينو رومي أفدت أزي أقدس ناي رومي مصحف دارجا زوم عبيدنا يا الله سبحانه وتعالى شو نحدش كده بمولة تقلا أبرومي نخل نحدش كده سامرايز جرناسي أبرومي خنركب نخل الإمام سلازم يحرق بهوارات رومي ما نركب مع الإسلامي المسجد سلازم تتصحفهم بعلامة تصحفهم رومي أنبوه رومي أسمعوه بالعلم زجر من قبل ما أبي وقتكم كتروه يسوع قويتان سلازم أبزم على شو تشتزي بحطه يجمر أولس انتهي له بارسي انتهي كنبل إنا سأقام انت عزسي أبحث أتلو نسمع إيه يجمر زابي المسجد هاللويا نجا خبلو زخ آدم مخنيا لتن كمية زلوا حموش معرفة أمبيرناين في أبزات حديثة زلوا حتى كنفتان خلين زابير المسجد أنت الأرينا يوناي رومي مصحف كان معرف كلته معرف سلسة تحيزنا أتي أتصحف أنت الأرينا يو كجمر كله مبارسي دابل كجمر أمن زي أطرش بشنتايت بلالا مبارسي لا تجمر هجي زربا مبارسي كجمر كلمي وقت زارب سنيحة حال مبارسي هاو إيفرت بالمالتي لازم تتصحفوا خم دبدار بيس لزخانة حال واتس لزخانة يو مبارسي بجميل زلوا زابير المسجد سلازم مبارسي انتهى كربلينا تسقام انت عزسي أبهاتي أبدول بسنا زبل حطو كافتو أرتجيزية تزنبرو أيهوداوين أهزاقين نيرومي بتكريستيان حطوا خلا على الجميع مالك نشم زي حطوا زي بأيهوداوين كنا تسخري بتوم أهزاقون كنا تسخري نمتى يجلس حطوا زي أمتنا متى يجلس حطوا زي أولوس بعلي صيفوه جلس حطوا زي كابتوم ذكرهم زي برسالات زمزي زابير المسجد ما خنياتو كلمي زولنا معرفة تلا أرينا يوم أبرومي معرف سلست ولا تيزنا تلعرينا يوم እግዚአብሔር ምድሓን ዝገበረ ብወዱ ብኢየሱስ ክርስቶስ ምዃኑ ንኣይሁዳዊ ይኹን ንኣሕዛብ ድማ ሓንቲ መፍትሒታ ኢየሱስ እምበር እቶም ኣሕዛብ በቲ ዝኸድዎ ዝነበሩ ጥፉኣት ከይምክሑ እቶም ኣይሁዳውያን ድማ በቲ ዝነበሩ ናይ ሙሴ ሕጊ ከምዘይድሕኑ ብግብሪ ከምዘይድሕኑ ከርእዮም ፀኒዩ እግዚአብሔር ይመስገን ንኣብነት ተደኣ ርኢና أم عرف سلسة قطرة شعات الآلية أنت هيدا أيو كاباتاتهم النحشرلو دو أنونا حانتكوا أيهود كونا وين صار أويان كلاتهم تحت حاتيات مهانو كدم كزيزنا ألنا مثلا رومين تايزر يومزلو أيهود كون أعزاب كون كلاتكم أبتحت حاتيات تعاصفهم كمزلهم يلو يوم مالتي زابير المسكن بدعي وطيركم وتتعيفوا أرلو هذا قد صادق يلبون هذا قاز استبهر يلبون هذا قانا أملاح زدري يلبون كلاتهم زنبلو كلاتهم حبيرهم زي طعمون كون صباز قبر يلبون هذا قا يلبون برورهم كفوت مقابري بلساونتهم يتقبروا أبتحد أغنافهم حنزي
መንደርቶ አሎ አፎም መርገምን ምርን ሙሉ እዩ አጋሮም ንምፍሳስ ደም ቁጥፍ እዩ አመገዶም ጥፋአትን ጸበባን አሎ ንመገድ ሰላም አይፈጥዋንም አቅድሚ ዓይንቶም ፍርሃት አምላክ የልቦን ይሉ ንሁሉም ነዞም አሕዛብ ይሆኑ አይሁድ ዝኾኑ በዚህ ነገር እዚ ጳውሎስ ውዱእ አልማኖም የርየም አሉ እግዚአብሔር ይመስገን። ቁጥር 19 ግና ኩሉ አፍ ምእንቲ ክዕጾ ኩሉ ዓለሙን ኣብ ትሕቲ ፍርዲ አምላክ ክትከውን ሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕግስ ሓጢአት እዩ ዘፍልጥ እሞ ስለዚ ስጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦም ይኹን እግዚአብሔር ይመስገን። ቁጥር 21 ሕጂ ግና እቲ ብሕግን ነቢያትን እተመስገነሉ ጽድቂ አምላክ ብዘይ ሕጊ ተገልጸ። ቀፂሉ ማለት ጽድቂ አምላክ ብምእማን ብኢየሱስ ክርስቶስ ንዝኣምኑ ሁላቶም እዩ እምበር በዚ ሌላ ወሌላ የለን ይሉ ኩሎም ሓጢኦም ክብሪ አምላኹ ስኢኖም እዩ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ እዚኣ ሕዝዋ ብኸምኡ ብጸግኡ ይጸድቁ ንኡ ኣነት ቀደም ብትዕት ግዝቲ አምላክ እተገብረ ሓጢአት ይሕለፍ ስለ ዝሓደጎ አምላክ ጽድቁ ምእንቲ ኸርኢ ብእምነት ብደሙ መተዓረቕ ገይሩ አቆሙ ንሱ ጻድቅ ክኸውን ካብ እምነት ኢየሱስ ንዘበሉ ከጽድቅ ሕጂ ኣብዚ ዘበን እዚ ጽድቁ ክገልጽ እዩ። ምሕባር እንዳ ኣብያሎ ተሪፉ በየናይ ሕጊ ብሕጊ ግብርዶ ኣይኮነን ብሕጊ እምነት ይባልዓ ስለዚ ከዓ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣለና ወይስ አምላክ ናይ አይሁድ አምላክ ጥራይ ድዩ አምላክ አሕዛብ ሲ ኣይኮነን ዶ እቲ ንጉዙር ካብ እምነት ንዘይጉዙር ብእምነት ዘጽድቕ አምላክ ሓደ ስለ ዝኾነ እወን ናይ አሕዛብ እውን እባ እዩ እምበኣርሲ ንሕግዶ በእምነት ነፍርሶ ኣለና ያ ኣይፋና ንሕግስ እባ ነደልድሎ ኣለና እግዚአብሔር ይመስገን። እዚ ንአይሁዳውያን ከቢድ መርዲ እዩ ምክንያቱ ሓደ አይሁዳዊ በእምነት ኢኻ ትጸድቕ ክትብሎ ከለኻ ነዚ ኩሉ ሕጊ ገዲፉ ኣዝዩ ከቢድ እዩ ማለት እዩ። ክሊርሊ ግን ጳውሎስ እንታይ ብሎ ሰብ ስጋ ዝለበሰ ኩሉ ብሕጊ ከም ዘይጸድቕ የርዮም ኣሎ ማለት እዩ። እግዚአብሔር ይመስገን። ንዑ ሽዑ ቁፅር ምዕራፍ 4 ተዳኺልና ብዛዕባ አብርሃም ይዛረብ አብርሃም በአምላክ አመነ ንጽድቅ ኮይኑ ድማ ተቆጥሮሉ አብርሃም እኳ አቦና ዝብሉ ዝነበሩ ዝጸደቀሉ ምክንያት ግብሩ ዘይኮነሲ እምነት እዩ ይብሎ እግዚአብሔር ይመስገን። ኢየሱስ ጎይታ ብድሕሪኡ ኣብ ቁጥሪ 5 ኣብ ምዕራፍ 5 ተዳመፂና እምበኣርሲ በእምነት ካብ ጸደቕና ምስ አምላክ ብጎይታና ኢየሱስ ክርስቶስ ሰላም ይሃልወና ይብሎ ብድሕሪ ብኡን ኣብ ዘለናዮ ጸጋ ብምእታው በእምነት ምእታው ዝረኸብና በተስፋ ክብሪ አምላኹ ንምካሓለና ይብሎ ኣብ ቁጥሪ 6 ድማ ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ይብሎ ኣብ ቁጥሪ 8 ግና ንሕና ሓጥኣን ከለና ክርስቶስ ኣብ ክንዳና ሞይቱ እሞ አምላክ ታፍቕሩ በዚ የርእያሎ ይብሎ ቁጥሪ 9 እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብ ትቁጥዓ ብኡ ኣዚና ዘይነድሕን ከዓ ኢልዎም ኣሎ ማለት እዩ። እዚ ኩሉ ዝርእየኩም ዘለኹ ነዞም ሰባት ኣብዚኣ ሕቶ እዚኣ ከመይ ጌርና ንምንታይ ከም ሓተትዎ ከርእየኩም ኢለ ማለት እዩ። እግዚአብሔር ይመስገን። ስለዚ ጳውሎስ እንታይ ይብሎም ኣሎ ብግብሪ ጽድቂ ኣይትጸድቁን ኢኹም ብሕጊ ሙሴ ጽድቂ ዝበሃል እዩ እግዚአብሔር ጽድቁ ምእንቲ ኸርኢ ብእምነት መተዓረቂ ገይሩ ኢሉ እግዚአብሔር ይመስገን። ድሓር ካብዞም ሰባት እዚኦም ሓደ ሕቶ ክለዓል ጀሚሩ ማለት እዩ። ኣብ ቁጥሪ 20 ራእይ ሕጂ ምዕራፍ 5 ቁጥሪ 20 እንታይ ይብል ኣበዛ ምእንቲ ክዓዝዝ ሕጊ ኣተወ ኣብቲ ሓጢአት ዝዓዘዞ ግን ኣብኡ እቲ ጸጋ ኣዝዩ ዓዘዘ ከምቲ ሓጢአት ብሞት ዝገዝአ ጸጋውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለኣለም ህይወት ክገዝእ ኢልዎ ስለዚ እንታይ ኢልዎ ኣብቲ ሓጢአት ዝዓዘዞ ግና ኣብኡ ጸጋ ኣዝዩ ዓዘዘ ትብል ኣዝያ ከባድ ቃል እያ። እግዚአብሔር ይመስገን። ኣብቲ ሓጢአት ዝዓዘዞሲ ጸጋ ኣዝዩ ኣብኡ ዓዘዘ ብለና ኣሎ። ስለዚ ነዚኣ ሒዞም እቶም ሰባት እንታይ ሕቶ ክዛረቡ ጀሚሮም እሞ እንተደኣ ሓጢአት ጌርና ጸጋ ዝዓዝዝ ኮይኑ ምሞር ሓጢአት እንተገበርና እዩ ዝሓይሽ ጸጋ ምእንቲ ክዓዝዝ ዝብል እዚኣ ሕቶ እዚኣ ምፅየምሉ ማለት እዩ። እምበኣርሲ እንታይ ክንብል ኢና ጸጋ ምእንቲ ክዓዝዝ ኣብ ሓጢአት ዶ ንጽናዕ ካብቲ በኣሃሉ ተሪእናያ ንክዓሉ ምክንያቱ እንታይ ኢልዎም ኣሎ ኣብቲ ሓጢአት ዝዓዘዞስ ጸጋ ዓዘዘ ኢልዎም
ስለዚህ ዞም ሰባት እንታይ ብልሑ ተመጽኦ ኦኬ መንሐኩም ሆይነሲ ምንት ጸጋህ በዛሓናሲ ኣብ ሓጢኣት ረም ንጽና ዝብል ሕቶ ላዕሎም ማለት ሕጂ ጳውሎስ ነዚ ክምልስ እዩ ምዕራፍ 6 ጽሒፍሎም ማለት እግዚአብሔር ይመስገን ኢየሱስ ጎይታ እዩ ስለዚህ እንታይ ኢልዎም እምበኣር እንታይ ክንብል ኢና ጸጋን እንትዓስ ኣብ ሓጢኣት ረንጻ ቁጥሪ 2 ያ ኣይፈርና ንሕና ካብ ሓጢኣት ዝመትና ከመይ ኢልና ሕጂ ኣብኡ ክንነብር ኢየሱስ ጎይታ እዩ ካብ ሓጢኣት ከም ዝሞትኩም ትፈልጡ ዶ ይትፈልጡ እስከ ካብ ሓጢኣት ከም ዝሞትኩም ትፈልጡ እግዚአብሔር ይመስገን ስለዚህ ጳውሎስ እንታይ ብሎም ኣሎ ኖ ንሕና ከዓ ንሓጢኣት ሞይትና ከመይ ኢልና ሕጂ ኣብኡ ክንነብር ኢየሱስ ክርስቶስ ጎይታ እዩ እዚ ኣይደንቲቲ ናተይ ናታትኩም ከምቲ ምስኡ ኣቐመጠና ንብሎ ኣተሰኣና ንብሎ ንሓጢኣት መይተ ማለት ናተይ ኣይደንቲቲ ናትኩም ኣይደንቲቲ ማለት እዩ እግዚአብሔር ይመስገን ኢየሱስ ጎይታ እዩ ቀደም ንሓጢኣት ኮንሽስ ኢና ነርና ኣብ ትሕቲ ባርነት ኣብ ትሕቲ ሓጢኣት ስለ ዝነበርና ሓጢኣት ክንድና ይዝርና ነይሩ ማለት እዩ ዓመማ ነበረና ፅድቂ ኣምላኽን ክንገብር ኣይንኽእልን ኢና ምክንያቱ ኣብ ትሕቲ ሓጢኣት ስለ ዝነበርና ኢየሱስ ጎይታ እዚ ሓጢኣት እዚ እንተደኣ ኣባይን ኣባኹም ፓወርለስ ክኸውን ኮይኑ ኣነ ንስኻትኩም ክንመውት እዩ ነይሩ ምኸመይና ኢና ደኣ ሞሜትና ሚጌርና ኢና ሞሜትና ማለት ፈልጠኩም ኣለኹ ብሂወት ኣለኹ እግዚአብሔር ይመስገን ግን መጽሓፍ ቅዱስ ንሓጢኣት ሞይትና ኢና ከኣብለና ክብርና ኣምላኽ ይኹን ሃሌሉያ እስከ ሓደ ጥቕስታት ክንንብብ ኢና ክብርና ኣምላኽ ይኹን እስኪ ገላትያ ምዕራፍ 2 ቁጥሪ 19 ክንንብብ ኢና ሃሌሉያ ገላትያ ምዕራፍ 2 ቁጥሪ 19 كنت عسرت تشعات غير مسلم أنا سيلو باولوس نعمله بهوت أنت خنبر كاب حجز بحج موتكو مسكروستوس كا تسقول غير مسلم باولوسي كم زنا عين عظم مسيلو حجة أنا تسقيل يتزبل الناس تاينا تابو مرنا تاينا مسلم با ويلا سكالكولوس هذا بيمانو هذا بسقاموس توم عم بس تيم نيروس هذا عستسقيل كاجبل فيتو ملعنا نيرنا ጳውሎስ ግን ታይብላሉ ጳውሎስ ኣብ ጽሑፋቱ ልሕሪእኹም ሞትኩ ተሰቀልኩ ኣነ ኮንኩን ዝነብር ዘለኹ ኢየሱስ ጎይታ እሱኹም ኣይትንበሩ ኣነ ኢየሱስ ኣላኹም ይንበር ንሕና ስለ ንነብር ዘለና ክትሽግር ትመጽእ ኣርዚ ጳውሎስ ግን ታይብላሉ ኣነ ኮንኩ እዩ ምክንያቱ ጳውሎስ ናይ ቀደም ታሪኹ እንድሕሪእናዮ ቀታሊ ዘራፊ ሕጂ ግን ኣነ ኮንኩን ይብላሉ ጳውሎስ ኢየሱስ ጎይታ ንምንታይ ምስ ክርስቶስ እንተሰቅለ ይፈልጥ ጳውሎስ በቃ እምነቱ እዚኣ ምስ ክርስቶስ ከም ዝመተ እዚ ሕጂ ዝሞተ ዘሎ ግን ብእምነት በቲ ዘፍቀሮ ኢየሱስ ጎይታ እዩ ስለዚ ጳውሎስ እንታይ ይብለና ኣሎ ኣነዚ ኢሉ እግዚአብሔር ይመስገን ኣነስ ንኣምላኽ ብሂወት ምእንቲ ክነብር ካብ ሕግስ ብሕጊ ሞትኩ ምስ ክርስቶስ ከዓ ተሰቀልኩ ግና ክርስቶስ ኣባይ ዝነብር ዘሎ እምበር ደጊም ኣነ ኣይኮንኩን ዝነብር ዘለኹ إذا حج بسقى زنبرو زلمه دما بأمن بتذكرني بأنت هيوم نفسه زحلف لك ودع أملاك يزنبر زلمه زاوية المسكن يسوع قويت عيسى لازم باولوس كبير لي تايزا من نير باولوس هبزبون تلاقينا أنا مس كريستوس ما يجي يتصقيني كبرنا الله يسوع قويت عيسى لو نزل بالبوتنشال أبانا ونا باولوس تلاقي أبانا أباهم باولوس كان زخمنا يقويت عني يسوع كريستوس قويت عيسى ስለዚህ መይትና አይና ንብር ከለና ኣብ ክርስቶስ ኮይና አይና ኣብ ክርስቶስ ኢንሳይድ ክርስቶስ ኮይና አይና ማህንቲ ኣዳም ክጋገር ከሎ ኣብ ኣዳም ኮይና ዝወደቅና ኢየሱስ ክርስቶስ ክመውት ከሎ ድማ ኣብ ኮይና መይትና ታይና እንተርፍ ኢየሱስ ዘኣተወ ብሙሉ ጉድጓድ ኣቲና አይና ኢየሱስ ዝወፅ ሁሉ ከፍታ ደይና አይና ብምንታይ ዲና ኣቤማን አላህ ንሱ ኣቀመጠና ዛሬ ምክንያቱ ኢየሱስ ዝመቶ ንዓይን ንዓኹም ኢየሱስ ድሰዓሮ ቪክትሪ ናተይ ናትኩም ቪክትሪ ዛሬ ኢየሱስ ጎይታ ናተይ ኢለ ይወስዶ ዘለና ክብርና ኣምላኽ
ኢየሱስ ጎይታ ስለዚህ ኣብ ገላትያ ጳውሎስ ኮም ይብለና ነው ከምዝመትና የረጋግጸና ነው ማለት ስለዚህ አንድ ንስኻትኩምን ለኃጢአት ዝመትና ሰባቲና ማለት ናይ ኃጢአት ኮንሽስነስ ሕጂ የብር ኢየሱስ ጎይታ ከም ተቀደም ኃጢአት ከም ድላዩ አየዘረና አባና ፓወር የብ ክብርን አምላክ ኢየሱስ ጎይታ እዚ ክንፈልጥ እንክእላለን አይደንቲቲ ናትና እንታይ በኃጢአትን ምስ ክርስቶስ ሞይትና ኢየሱስ ክርስቶስ ጎይታ ሕጂ እዚኣ ከም ሓደ አይደንቲቲ ክንሕዝ ኣለና እግዚአብሔር ይመስገን ኦኬ ስለዚህ ክርስቶስ ክመውት ከሎ ኣብ ክርስቶስ ቤና ንሕና ድማ ሞይትና ኢና ክብርን አምላክ ስለዚህ ሕጂ ኃጢአት ዘይመልከና ቀደም تحت ኃጢአትና ሕጂ ግን تحت ጸጋ ስለዝኾነ ኃጢአት አይመልከና ኢየሱስ ክርስቶስ ጎይታ ሃሌሉያ ስለዚህ እዚ ክንፈልጥ ክንክእላለን ካልአይት ድማ ኣብ ከነበባ ኢና ሓንቲ በምሓርኛ ብጣዕሚ ፈትያ በምሓርኛ ከነበባ ኢና እግዚአብሔር ይመስገን ወይስ በክርስቶስ ኢየሱስ ተጠመቅና ዘበልና ሁላትና በሞቱ ከም ተጠመቅናዶ አይተፈጥሩን ይሁን እጂ ፍልጠት ወሳኒ ማለት እዚኦም ሰባት እዚኦም ምስ ክርስቶስ ከም ዝሞቱ ስለዘይፈለጡ እዮም ሞጸጋም እንተ ከበዝሕሲ ኃጢአት ንግበር ዘበሎም ምክንያት ስለዘይፈለጡ እዮም ስለዚህ ጳውሎስ ታይብሎ ማለት ምስ ክርስቶስ ከም ዝሞትኩም በጥምቀቱ ድማ ከም ዝሞትኩም አይተፈጥሩን ይሁን ድብል ቃል ተጠቅሞሎ ማለት እዩ እስከዚያ በአማርኛ ወይ በእንግሊዝኛ ከነበረ ቁጥር 3 ቁጥር 3 በአማርኛ ወይ በእንግሊዝኛ ከነበረ ሃሌሉያ ወይስ ከክርስቶስ ኢየሱስ ጋር አንድ እንሆን ዘንድ የተጠመቅን ወይስ ከክርስቶስ ኢየሱስ ጋር አንድ እንሆን ዘንድ የተጠመቅን ሁላችን ከሞቱ ጋር አንድ እንሆን ዘንድ እንደተጠመቅን አታውቁም ኢየሱስ ጎይታ ሞት ኣብ ትግርኛ ገላጽት ኮይና ረኺብያ ኣብታና እንግሊሽ ድማ into Jesus Christ እግዚአብሔር ይመስገን ኢየሱስ ጎይታ እዛዚያ ጥምቀት ትብል ዘላ ናይ ማይ ጥምቀት አይኮንም እዚያ ናይ ማይ ጥምቀት አይኮንም ኢየሱስ ክርስቶስ ጎይታ ስለዚህ ነህና ታይጋሎ ወይስ ከክርስቶስ ኢየሱስ ጋር አንድ እንሆን ዘንድ የተጠመቅን ሁላችን ሃሌሉያ ምስ ክርስቶስ ናና ሓደ ዝገበርና ጥምቀት ተጠመቅና እግዚአብሔር ይመስገን ኢየሱስ መጀመሪያ ጎይታ ተቀበለ ኣብ ክርስቶስ ይዝጥማ ክብርና አምላክ ኢየሱስ ጎይታ እስኪ ገላትያ ምዕራፍ 3 ቁጥር 26 ከነበብን ገላትያ ምዕራፍ 3 ቁጥር 26 ምስ ክርስቶስ ሓደ ምዃንና 3:26 ገላትያ 3:26 ኦኬ በክርስቶስ ተጠመቅኩም ዘበርኩም ክርስቶስ ለበስኩምሞ በእምነት በኢየሱስ ክርስቶስ ሁላችሁም ወልደ አምላክ ሁላችሁም በክርስቶስ ኢየሱስ ሓደ ይሁን እሞ በዚህ አይሁዳዊ ወይስ ጽርዓዊ የልቦን በዚህ ባሪያ ወይስ ጭዋ የልቦን በዚህ ተባዕታይ ወይ አንስታ የልቦን እንታይ ይለናል ሁላችሁም በክርስቶስ ኢየሱስ ሓደ ይሁን ኢየሱስ ጎይታ እስከ አሜን በሉ حجي صوينا عند هرقينا يقول أنا مساهم درخم أبزي بروح دلني مثلاً ما يمترخمنا نقول ما دسي بتوانس درخ سيرنا قد تزير رخيبنا جن حاجة من فصل الستنا بخلص حاجة سلزخنا قلت هاي بيننا حاجة ترى أبغى مزور سامع ما يسوع بيدا سلز بخلص نحن تاينا حاجة إنا كبرنا الله أوكي እንደገና አብ ቀደመ ቆሮንቶስ ምዕራፍ 10 ተከተልማ ተማሳሳሊ ጥቅሲ ንረከብ ማለት
دابا قرنطوس معرف 10:13 هاللويا طبعا አይሁድ ወይስ ጸርዓውያን ባሮት ወይስ ጨዋታት እንተኾንና ንሕና ኩላህና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰተና ኢየሱስ ጎይታ ስለዚ ሓደ መንፈስ ስለዝሰተና ምስ ክርስቶስ ንሕና እንታይ ኢና ሓደ ኢና ክብርና ኣምላኽ ይኹን ኦኬ እንደገና ናብታ ጥቕስና ክንመለስ ኢና بدحي لما أقطري نبتا قطري 4 ملسينا أم بأسي تمتي كريستوس بخبر أبوه كاب موتات تنسأل كموه أنا هنا بحاجة سيوات من انتخاب الملابس نموت بتمكات مسؤول تقابلنا غابير المسكن صوات وما ميتنا لنا بس كريستوس يسوع كأتقابلنا لنا تنسينا خالنا سنزي من تايم تنسينا من تايم على فكرة لأن زابيت كمان هذا نقول يتسبب ጽቤ ነገር ካ በሐዳስ ህይወት ግን ማራለስ ድማ ይጽቤና ማለት ዛሬ ይመስገን ናይ ቀደም አካይዳን ሐዲግና በዚህ ክርስቶስ ዘርፈና የህይወት ግን ማራለስ ድማ እግዚአብሔር ይጽቤና ማለት ነው በኋላ ቁጥር 5 ሞትና ለሞት መሲሉ ህብራቱን ተሆይና ኮቆ አብትንሳይ ይሁን ሐዶይና እቲ ዝመተይ ካብ ኃጢአት ሓራ ወጽኡ እዩሞ እዚ ደጊም ንኃጢአት ከይግዛ እቲ ናይ ኃጢአት ስጋ ነቲ ተጠፍእ إذا أريد سنة مسؤول تسقط فليت معنا زابير مسك كذا كذا سبعة سمعني أريد سبعة أشجرني أدامه وبهري أشجرني بس عارف كل استسقي يجيب لك أبرازر زابير هذا رسلي نايجي دفن تمزي بقولي تعمل صور درسي بق أنا زي أجيركم علىه فايت قليل سجى دفننا نجريل سلدي فلت كاتراي تريكم يسوع قوي تعال إذا أدامه ناتي ناتكم نجرسي تسقي يوم ما نمسح حجي تديوني كايو على خاصي تسوي لك هذا حجي تشكرك بهري مغنياتي ده حاجة أدم وبهري زبال يلا زابير مثل أريد سوي زبال يلا مغنيات متحكم تسوي لي كمان نمتى ينور الله علينا يسوع كريستوس كويتاي بس كم كريستوس تسوي لي استوى بلوم بر وإذا إلى زار النازل كبرنا أملاهم أنا حتى سأقول كايد كم ساعات كلش تسأقول لي تعيش كبرنا أملاك سلسلة تعطسكاي فلنا تزمته كم حاجة حارة وتيجي فلنا بس كحارة وتيجي حارة وتيجي ما نزمت كلنا بروحات إذن تحسبكم زم يسوع قوي أنت عارفي هذا السودان كلنا شو ما يقولون نعاود مزمورني أنا يوقف مزمور سيرنا إلى كلام الآن هذا تنكم سنسري جيروا ولا دعي سمعت أنت يا أخي سبع كيلو أب شجع كلام يلا في تعاقل أخطو صلاة نيرو جوبا جيرو من الناس حرفواني مسافر أمها حجي ساتم مشجران سلسلة بلارا لحالهم بقى أبزابير سبعير الله سلسلة بخامات كيفية أمها أخلاقي سميع الكلمة هو مهلي حتى حراوت إنه هو نتكلم تايد حسن هنا مسحات قدس كاب حاتيات حرائهم لنا كاب زعب نجرنا إذا بجنزة بخون بخانة خون بزخونة يكون نجر هيكون زابير المسكن سلازي أتزمته كاب حاتيات حراوت إيمو إذا دقيق نحاتيات كي جزء سلازي أنا مسحاتكم بحاتيات جزء ماننا يرم زابير المسكن يرم نجر فكاب زابير كم جيروي باور هيبنا يوزلس أبانا نحكي حي نبي هاللويا سلازي ده حكي سجام تخطف تأريك تسمعنا مسو كم تسأله فريق معنا كبرنا عمله كابلو من ده مهني الزبال يبلي مهني الزبال يبلكم هاللويا سلازي قدامي تخفضت أنه وحدث تأريك تسمو تأدمه ما ننتو نتي سجاوي زتأفق ماننته كم تسأله خفلت عنه تابعي المسكن إذا خموتات تسأل كريستوس مريسو خمزي موت موتونا أو خمزي ملخ خليفنا نحن مس كريستوس كمتنا مسؤول ما به وتكن ننبر نأمن لنا ماذا موتو حنسب نقول له جزية حتى
نقول لجيزي كاب حاتيات إيو زمرت هيوتو جن نأملاخ يزنبر قطع عسل هذا كومود ما نسخاتكم كاب حاتيات كم زمتكم بكريستوس يسوع جن نأملاخ هياوان كم زخونكم رؤوسكم قصر يسوع قويتان انت يبلغوا كومود ما نسخاتكم كاب حاتيات كم زمتكم بكريستوس يسوع جن نأملاخ هياوان كم زخونكم رؤوسكم قصر ስለዚህ በሐጂ መጀመሪያ ተፈልጥ ብርህር ርሳት ቆጽ ዛሬ ይመስገን ሳልሰይ እማርስ ለትምኒቱ ሀይተዘዙ አዝመዋቲ ስጋሁ ሐቂያት አይንስ ተህተ ጸጋምበር ተህተ ሕግ ስለዘይኮንኩ ሐቂያት አይልከኩም ከሞይቶም ተተሱ ርሱሁ ነአምራ ወፊ እንበር ነአካላቱ አጽዋር ዓመፃ አይትግበሩ ዛሬ ይመስገን መጀመሪያ ተፈልጥ በድህሪው ርሳት ቆጽር በድህሪው ድማ ርሳን አምላክ ትውፊ ኢየሱስ ጎይታ ሃሌሉያ ብዙ ጊዜ نحنا قرعت نوفي دقنا ندقوم يوفيو ممعسنا دانسهم كنوفت كنوفت عند النبي ኢየሱስ ክርስቶስ ጎይታ መጽሐፍ ቅዱስ ርዕሳ ወፊ ለካ ሕጂ መኸን ያድባሃል የብልካ ክብርን አምላክ ነው ስለዚህ እንታይ ፈሊጥናለና ካብ ኃጢአት ከም ዝመትና ፈሊጥናለና ብድሕሪ ድማ ርእስና ንቆጽር ሳልሰይቲ ድማ ንኣምላኽ ርእስና ንወፊ ላቤት መስክ ኢየሱስ ጎይታ ብድሕሪ ርእስኩም ንኣምላኽ ወፊ እምበር ኣካላትኩም ኣጽዋር ዓመፃን ኃጢአት ኣይትግበርዎም ኣካላትኩም ሲ ኣጽዋር ጽድቂ ንኣምላኽ ንኣግበርኩም ፕሬዝ ጋድ ንዓና ርኢ ሰብሲ ንመን ይርአ ንጎይታ ይርአ ክብርን ኣምላኽ ነው ሕጂ ንሕና መዐንቀቲ ደይኮንና ክንከውን ዘለናስ ቤት ኢና ክንከውን ዘለና ክብርን ኣምላኽ ነው እንታይ ተተረዲእና እዚ ንሕዳ ተረዲእና ብሓቂ ቅድስና ክንለማመዶ ኢና ንጅምር ፕራክቲስ ክንገብሮ ኢና ንጅምር ኢየሱስ ክርስቶስ ጎይታ እዩ ምክንያቱ ምስ ክርስቶስ ካብ ኃጢአት መይትና ኢና እታ ኣዳማዊ ማንነትና ተሰቂሉ እዩ ምክንያት ዝበሃል የብልና ቀደም ትሕቲ ኃጢአት ኢና ነርና ሕጂ ግን ትሕቲ ጸጋ ኢና ዘለና ዛብሔር ይመስገን ሕጂ ጸጋ እዩ ዝውረና ሃሌሉያ ምክንያት የብልና ዝበልኩኹም ምክንያት ድማ ገለ ነገር ተጎዲልና ከዓ ናብ ዝፋን ፀቡቕ ቀሪብና ጸጋ ንቐበል ማለት እዩ ዛብሔር ይመስገን ኢየሱስ ክርስቶስ ጎይታ ስለዚ ጳውሎስ በዚ ነገራት እዚ ነቶም ዝሓትዎ ዝነበሩ ሰባት ኖ ከመይ ጌርኩም ንስኻትኩም ኃጢአት ትበሉ ንስኻትኩም እኮ ኣብ ኃጢአት ሞይትኩም እዩ ኖ ሞር ኃጢአት ዛብሔር ይመስገን እዚ ክብል ከለኹ ግን ሓደ ነገር ክነግረኩም ፐርፌክት ኢና ማለት እዩ ግን ክንፈልጣለን ኣይንጋገን ኢና ድሕሪ ሕጂ ፐርፌክት ኢና ማለት ኣይኮነን ኣብዘይ ኣንተ እያ ትብል ዘላ እምበኣርሲ እንታይ ክንብል ኢና ጸጋ ምእንቲ ክዓዝሲ ኣብ ኃጢአት ሎ ንጽናዕ ኣትብለ ሕጂ ድጽናዕ ደሎ ምጽናዕ ኣብቲ ናይ እንግሊሽ ድማ ኮንቲኒ ዶ ክንገብር እዩ ክንቅጽል ዶ ብኃጢአትና እዩ ዛብሔር ይመስገን ኣምላኽ ዝጸልእ ዘሎ ምጽናዕ ኣብቲ ዘለኻዮ ምጽናዕ እምበር ኣይትጋገን ኢኻ ማለት ኣይኮነን ቢኣርኖ ፐርፌክት ኣብ ተባላሸው ዓለም ኢና ዘለና ኣብ ተባላሸው ምድሪ ኢና ዘለና ኩሉ ተባላሸው ነገር ዛብሔር ይመስገን ግን ኣማን ግን ኣብ ኃጢአቱ ኣይጸንዕን ከም ላይፍ ስታይል ኣይሕዙን ዛብሔር ይመስገን እንተ ሓደ ነገር ጌርኩ ኮምፎርት ደይተሰሚዕኩም ኣብ ራይት ቦታ ኣለኹም ማለት ኣብ ትክክለኛ ቦታ ሳላኻ ከምዚ ሕጂ ንኣብነት ኣብዚ ዓዲ ተለምደ ነገር እንታይ ኣሎ ኣለርጂ ዝበሃል ኣሎ ኣለርጂ ሕጂ ኣለርጂ ዘለዎ ሰብ ኣሎ ኣለርጂ ዘይብሉ ሰብ ኣሎ እቲ ኣለርጂ ዘለዎ ሰብ ተኣ ጥዒሙ እቲ ኣካላቱ ስለ ዘይቅበል ሪኣክት ይገብር እቲ ኣካሉ ወይ ይሓብጥ ወይ ክቐትሎ ይኽእል ሕጂ ልክዕ ከምኡ ክስማዓካ ክኽእል ኣሎ ገለ ነገር ክኣቱ ከሎ ኣካላትካ ሲ ክትንክፈካ ከሎ ዘይ ኣምላኻዊ ነገር ከም ኣለርጂ እንተ ደኣ ኣላርም ጌርካ ጽቡቕ ኣለኻ ማለት እዩ ዛብሔር ይመስገን እንተ ደኣ ኢልካ ትደጋግሞ ኣለኻ ኮንካ ግን you have to check yourself ኢየሱስ ጎይታ ሓደ ግዜ ሓደ ኣብ ኣሜሪካ ከምዝጋጥሙ ሓደ እቲ ዶክተር እንታይ ኢሉ መድሃኒት ዝበሃል ከይትወሕጥ ዝኾነ መድሃኒት ኣለርጂክ ስለ ዘለካ ከይትወሕጥ ኢሉ እዚ ወዲ ሕራይ ኢሉ ሓደ መዓልቲ ግን ኣለርጂ ተላዒልዎ ኸይዱ ማለት እዩ ናብቲ ሕክምና ተፈተሽዎ ፈውስ በሊዕኻ ኢሉ ተኻቲዕዎ ማለት ፈውስ ዝበሃል ኣይበልዓኹም በል ካብተን ትበልዐን
ሂስካን ነበር እንጀራ ይዘው ግን እንጀራ ተገደለ net እንጀራ ቸክ ተገበረውስ something ፖስት ጊርና ይሄን ከመድኃኒት ግን መድኃኒት ግን ያሀበድ ያሀሉ አይላው አብዝኔ ቢሉ ዛሬ ይመስገን ኢየሱስ ጎይታ ሕጂ ይሐኮሙ ተሰሚዕና ሆይ ጽቡቅ አለና ደርቢና ነቀጽል ማለት ስለዚህ እዚ ነገር እዚ ግን ክልለማመዶ ክንክእል አለና ዛሬ ይመስገን በፖዚሽናል ቅድስና ጥራይት ተሳፈፍ ይሉ አብዝ ምድር ድማ ብናብራ ድማ ከነር ይከከለና ዛሬ ይመስገን ኢየሱስ ጎይታ ምክንያቱ እግዚአብሔር ካብ ኃጢአት ፈቲሑ ነፃ ዘውፃአና ሰባት ስለኾነ ማለት እስራኤላውያን ትዝክሩ እዮም ኣብ ግብፅ ከለዉ እስቲል ናይ አብርሃም ኪዳን ነይርዎም ግን ኣብ ትሕቲ ቦንዴጅ ከለዉ እግዚአብሔር ሕጊ ክህቦም ኣይክእልን ምክንያቱ ኣብ ትሕቲ ማእሰርቲ እዮም ትፈልጡ ዲኹም ልክዕ ባሕሪ ኣስጊር መሰበሮም ኣብ ሲና ኣብኣ ከሎ ሕጊ ሂብዎም እግዚአብሔር ነፃ ንዘይወፅእ ሰብ ግበር እዩ እግዚአብሔር ነፃ ከይወፅአና ከም ዝግበሩ ክለና እግዚአብሔር ይመስገን ስለዚህ ኣብ ምዕራፍ 8 ተኸይዱ ሽዑ እንታይ እዩ ኣብታ ቁጥሪ 2 ቁጥሪ 3 ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ብወዲ ምስሊ ንወዱ ብምስሊ ሓጢአተኛ ስጋ ከም መስዋዕቲ ሓጢአት እንዲኢኹ ነቲ ሓጢአት ብስጋ ኮኖ ልዕል ኢላ ክንብል ሶሪ እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢአትን ሞትን ሓራ ውፅኢና ኢየሱስ ጎይታ ቀደም ሕጊ ሓጢአትን ሞትን እዩ ዝዝውረና ሕጂ ግን ካልእ ሕጊ ዝዝውረና ዘሎ ምክንያቱ እግዚአብሔር ካብ ሓደ ነገር ከውፅአና ከሎ ከምዚ ኒውትራል ዝበሃል ነገር እዩ ካብ ሓደ ነገር ክወፅእ ከለካ ካብ ሓደ ነገር ይዘእትወካ እግዚአብሔር ይመስገን ዘይውሉድ ተነርና ውሉድ ጌርና ዘይምሕራት ነርና ምሕራት ጌርና እግዚአብሔር ይመስገን ዘይቅዱሳት ነርና ቅዱሳት ጌርና ሃሌሉያ እግዚአብሔር ይመስገን ስለዚህ ሕግ ቀደም ሕጊ ሓጢአትን ሞትን እዩ ዝዝውረና ሕጂ መንፈስ ህይወት ኢየሱስ ጎይታ ሕጂ ሕጊ መንፈስ ህይወት እዩ ዝዝውረና ሃሌሉያ ክብርን ኣምላኽ ይኹን ስለዚህ ካብቲ ሓደ ሕጊ ዝወፃና በይ ሕጊ ኣቲና ኣብ ሕጊ መንፈስ ህይወት ሃሌሉያ ኣሜን ኣሕዋት ክብርን ኣምላኽ ይኹን ስለዚህ ክንለማመዶ ኣለና ምክንያት የብልና እግዚአብሔር ድማ በኣና ገይሩ ትውልድ ኸድሕ እግዚአብሔር ይመስገን ኢየሱስ ጎይታ ሎሚ ዘሸግረኩም ኣነ እዚያ ነገር እዚኣሲ ምቑራፅ ኣብያትን ክንዲዚ ዓመት ገይረ ክንዲዚ ትብልዎ ነገር ተሎ እስኹም ጥራይ ትፈልጥዎ ማለት እዩ እመኑኒ ካብዚ መልእኽቲ ዝተለዓለ ነፃ ክተውፅኡ ትኽእሉ ምናልባሽ ኣይፈለጥካ ኔርካ ክትከውን ትኽእል ኢኻ ምክንያቱ ኣይትፈልጡን ኢኹም ኢሎም እግዚአብሔር ይመስገን ሎሚ ግን በዚ ቃል እዚ ነፃ ክትወፁ ትኽእሉ አሜን ኣሕዋት እግዚአብሔር ይመስገን ኢየሱስ ጎይታ እዩ ሃሌሉያ ጽሊና ክብርና ኣምላኽ ይኹን ሃሌሉያ ስለዚህ ሎማዓንቲ ሓንቲ ማንነትና ፈሊጥና ኣለና ካብ ሓጢአት ሓራ ዝወፃና ሰባት ኢና ሃሌሉያ እግዚአብሔር ይመስገን ፕሬዝ ጋድ የላባጋ ሶትሮ ደኔቤካ ሰሪኹ ንጳውሎስ መፅኦም በቃ መፀጋ ምእንቲ ዓዝሲ ሓጢአት ዶ ንግበር እዩ ሃሌሉያ ያ ኣይፋርኩምን ንሕስኻትኩም ንሕና ከማን እዩ ካብ ሓጢአት ዝመትና ከመይና ሕጂ ኣብኡ ክንነብር እዩ ሃሌሉያ በኢየሱስ ክርስቶስ ሃላባጋ ሶትሮ ደኔቤጋሳ ሎሚ ዘሸግረና ነገር ተሎ በዛ ነገር እዚኣ ኣነስ በቃ ድኽመት ኣለሃኒ ንብሎ ነገር እንተደኣ ኣሎ እግዚአብሔር እመንዎ ፀጉኡ ክበኩም ዓቕሙ ክበኩም ቃሉ ክበኩም በኢየሱስ ክርስቶስ ሓራ ምውፃእ ክኾነልኩም ሃሌሉያ ፕሬዝ ጋድ ስምካ ይባርክ ጎይታ ሃሌሉያ ስለ ቃልካ ተመስገን ሃሌሉያ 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 Let's go.
هاللويا آمين آمين هاللويا بحق እግዚአብሔር ፈውስና هاللويا በኢየሱስ ክርስቶስ የታጋባጋ ሶትሩ ለኒቴጋስ ዛሬ አቦና አዚና ነባረከካለ ሰምሳና ስለዘለኻ አዚና መስከነካለ ዛሬ አላህና ደግሞ በቃል ስለተዛረብካና ተመስገን ዘይፈለጥና ነገር ስለዘፈለጥካና አዚና ነብረካለ بشن يسوع كريستوس أبز مدرسة النبي كلنا قويتا هاللويا بيسوع كريستوس هاللويا معها رفلكت خنقبر هاللويا أسوار عمس عليكونس أسوار تصدقي كان إخا قويتا نقبر زبلة بكايدانا بنابرانا بحسبنا كلنا قر قويتا مع هذا السبارك خو زابيا أملخنا بيسوع كريستوس مكترد أنا نتسليانا ጎይታ ምሳና ስለዘለኻ አዚና ነመስከነካለ ጸጋህ ምሳና ስለዘሎ አዚና ነኽብረካለ በኢየሱስ ክርስቶስ ካብናይ ኃጢአት ሕማም ስለዝፈወስካና አዚና ነባርኸካለ በኢየሱስ ክርስቶስ ብጽድቅን ብቅድስናን ክንመላለሰሉ እንኽእል እግዚአብሔር ወይ ኃይሊ ብቕዓትን ጸጋን ስለዝሃብካና አዚና ነባርኸካለ በኢየሱስ ክርስቶስ እግዚአብሔር አምላኽ ውልድካ ስለዝገበርካና አዚና ነባርኸካለ በኢየሱስ ክርስቶስ ህዝበይ ስለዝበርካና አዚና ነባርኸካለ ቃልካ ስለዘስማዓኻና አዚና ነባርኸካለ ስለ ሕዋተይ ወነዘይ ባርኸካለ ሃሌሉያ ሳላ ዝቃል ንጹሓት ይኹን ተባሂሉ ከምትፅሓፍ እግዚአብሔር አምላኽ በቃልካ ስለዘንፅሕኻና አዚና ነባርኸካለ በኢየሱስ ክርስቶስ አካይዳና ክነፀብቕ ስለዝረዳእኻና ተመስገን ሓደ ስጉምቲ ንቕድሚት ክንከይድ ስለዝረዳእኻና አዚና ነባርኸካለ ጎይታ ሃሌሉያ سمكان عديولنا سمكان بارخولنا مع عفتاتنا كله بيسوس كريستوس مع حليفنا نهبالنا بيسوس كريستوس القويتا زمننا كله سخات تقامله كنت قاول الزبولو أنا تسقيلي يا خد زبولو إذا قال زكسا أبيرون بيسوس ما إذا قال زمان فس بيسوس كريستوس أبدنا بسراورنا خلط بيسوس مستقلي الله أنا يكون كوزنا برزنا كوزبلا إحنا دمنا قويتا زمان فس زبهيوتنا በኢየሱስ ክርስቶስ ክንጻባረቅ ይጸልያለሁ ጎይታ እንጸልያለሁ በሽም ኢየሱስ ክርስቶስ ፍራፍት ፈሪ ፍራሁን ድማ ነባር ኸውል ካን አኸሙ ጎይታ ፍራፍት ፈሪ በኢየሱስ ክርስቶስ ፍራዳና እንጸልያለሁ ጎይታ በነገር ሁሉ ስኻተባረክ ምሸትና ሁሉ አኻሪፍና በካለ ስለ ሕዋቴውና ዘይ ባረከካለሁ